راديو إرنا راديو إرنا كاب كتما باريس محلالة في إرتوان غازت إنياتا زدالو نتا راديو سلام كبرى سمعتي نايلومي سولوس 17 جنبوت كلتشان 22 فنونا يفلمالو مسانا كتصنحو بخبرينا عدمنا زينا كنقدمنا أرسطنو سمين كوريا لبدا كورونا فيروس مسفحفحو بسنكي زي حلفنتاوያን سب سلطانيوم كبل مرحيا وغيسو اب دوب يوغاندان دوب سودانن عطوات بزفصمو متقعتي لعل 17 تقتيلوم يوغاندا 34 جنرالات بطروتا كترفتيا راديو إرنا ناب زرزراتو مس نسجر مس إيرترا كتابة صرا كورونا فيروس تحسم زلان نتلا بدا بمستير حيزاتو صنحتن سمين كوريا اغاطيموا زلو مسفحفح بسنكي زي حلفنتاوያን سب سلطان مخانو مراحيا كيم جونغ اون وقيسو منغستاو معكن زينا بزرغو حبريتا اتمرحي اب زكايدو هوص صاخيبا سب سلطانن سب مزطعنان استوابوم تزازات بغبو سلازي تكبرو اب سمين كوريا رسني زسعب حمام كم زسفحفه غليصو سمين كوريا اب حدا معلت طراي بسنكتي رسني زسعب حمام شمون تسبات كموتون كلو 392 دما كم زتلخفو اتي منغستاو معكن زينا حبيرو كاور حميازيان دحر بتقلالا 57 كم زموتو زملكته معكن زينا بترس نزسعب حمام نايستلخفو بزح سبات لعلي 1.2 مليون مبصحو تقيسو كابزياتهم توم لعلي 500 اب هوسبيتالات حكمناو كنكن زتغبرلوم يوم كورونا فيروس كمبال استقطبه منغس سمين كوريا نتلبدا رسني زسعب حمام እና በላይ ዝገልጾ نزبن كتابة صرا كورونا فيروس زحرما كلت هاجرات عالم إيرتران سمين كوريان طراي كونان كلوا سبب سلطاناتن غنا اوص هاجرات اب زغشلو اغاطاميتات كختبو كم زخالو يزنገር زن هاجرات نكتابة صرا كورونا فيروس زتحسمالو مخنيات نزلو غناوي التاو صعبين بمسغا نهزبن كاب زلون حاليت ديو ويس كال بوليتيكاو اجندا مغلصون ايابالون ندوب سودان يوغاندان اب زراخب عمور ناي نقد مسمر جوباني مولي عطقات بزكايدو متقعتي بوحدو 17 تقتيلوم بتي اب زوبا ماغاوي كتما نيمولي اب زركب كبابي مليجو زحلف سمون سفص متقعتي 11 سبات كوصلون كلو لعلي 10 شحكبتي كم استزمتا نمغلصي بوليس دوب سودان بمتقاس مرباز زينا حبيرن دحرت متقعتي ابتا نيوغاندان دوب سودان تواسن كتما نيمولي وطري سفينو منبارو زحبره بوليس بتوسخي ب10 تقلت جنبوت كلتا ابالاتو مستقتلو نتدوب نغيزيو كم زعصو افليطو انتقونه نو يحكي صنحه نيموله كم زتقفتن ابزوان زي نجوبان كامبالان زراخ مسمر كم قدمو سرع ناي نقدن مغعزيان مكاين بصعقي ملالسالو كم زلوان اتي حبريتا بتوسخي اغنزيبو مسمر جوبا نيموله معلتاوي امايت ناي نقدن مغعزيان مكاين كابنا بن دوب سودان يوغاندان زملالسالو اورا منقديو ابز مسمر زي ايرتراوያን ዝርከቦም ነጋዶን መርحቲ ዓበይቲ መካይንን በብዝሒ ይመላለሱ ሸፋቱን ዕጡቃትን ኣብዝምታን ስርቅን ነጋዶን ተጓዓዝትን ተዋፊሮም ብዝፍጽሞ መትካዕታት ድሕነቲ ኣውራ መንገዲ በተደጋጋሚ እዋን ኣብ ሓደጋ ክወድቕን ስጋት ክፈጥርን ይረአዩ መንግስቲ ዩጋንዳ 34 ጀነራላት በጥሮታ ከፋኑ ምዃኑ ንመግለጺ ሚኒስትሪ ምክልኻል ሃገር በመጥቃስ መርበብ ዜና ዴይሊ ሞኒተር ሓቢሩ كلت ملوء ناي جنرال 3 ناي ليتونال جنرال 10 ناي ميجر جنرال 19 دما ناي برغيدر جنرال معرك زلوم لعلوت از سراويت يوغاندا بطروتا كفانو مخانوم زغلص دبدابي اقديمو كم زبصحوم تملكتو 16 جنبوت اب زكاد وتهدراو صنبل بوغعي ناي مفناو سنه سرعات كغبرلهم مخانو اتي معكن زينا اميتو نيغاندا 36 عامات زمرحه ودي 77 عامات بريزيدنت يوري موسيفيني نغدايمن مكوراتن جنرالات بطروتا زرفت زلو نودو ناب سلطان مدياب قدمه مدلوات اب زغبرلو زلو اوانيو مبل 48 عامات لدتو بكب زبله سنه سرعات زصنبله ازاز حيل مدر زخونن ناي جنرال معرك زلوون ودو بريزيدنت موسيفيني نتاغر نمرح زخلو بوليسات زدالولو غيزه كم زاخله زحلفه قنيات بتويتر اتنبيو بريزيدنت موسيفيني اب سلطان بتصنحو بزعامتات اب مبرق افريقيا اب قداماي درجه كسرعن كلو بدرجه هجر افريقيا دما سالسايو نيرتراب زي زخونه مرچان 31 عامتات مريح زلو بريزيدنت إسياس أفورق بوغنو نموسيفيني سيعبو اب مبرق افريقيا اب كالاي درجه يسرع بريزيدنتات موسيفينين إسياسن زركبوم شمونت مرحتي هجرات افريقيا نلعلي 25 عامتات اب سلطان زركب يوم كورا سمعتي زينا تزازيملو مدب سبورت كسعبيو
سلام كما يتغنيو زخبركم من زخبركن تخاتلتي سومناوي مدب سبورت نايلومي سولوس 17 جنبوت كلتاشن عسران كلتن مدبنا زسفح كفالو نتي سلسير تراوين تغدادمتي مالت مرها قدس بينيام جرماين ناتنا التسفاتيانن زساتف زلو مبال 150 ودر جراند تور جيرو دي إيطاليا كملكتيو كساب مزازمي مدبنا نمكتالكم بخبر نعدم قدمينا بقدم بشكلتا مسغارنا غنا بقدمت مال سنبت 15 جنبوت اب دنمارك استسلاسله ودر ماراثون كوبنهاجن بعوت ايرتراوያን اتلتات تعبليلو وعلو نتو ودر ايرتراوي اتلت برهانه ጸጋይ بخلت ساعات 8 دقائق 23 كاليتاتن قداماي بموصا كعوتلون كلو دقه هاجرو هينوك تسفاي ب 13 كاليتات ساميل رسوم ب 1 دقيقه 13 كاليتاتن بمدنغاي بقدم تقتل كالاين 40 درجه حيزوم بسالسان كلتن كاليتاز تفنتته كينياوي دانييل كوتشيمبا دما سالساي ترتا تسريعو ود 39 عامت اتلت برهانه بزي زاتو غيزي كاب 2009 عامت مرتات حيزو بكينياوي جاكسون ليمو تتحيزو نتصنحه نكبر وسن ماراثون كوبنهاجن ب1 دقيقه 31 كاليتاتن كم سبرو تفليتو اتلت برهانه قدم حجون ودر فرق ماراثون دريسدن جرمنن نودر 10000 مترو هيج نيذرلاندسن تعاوتلهم نيريو ኣብዚ ግዜ እዚ ልቢ ኣፍቀርቲ ቅድድም ብሽክለታ ኤርትራ ልዕሊ ካልእ እዋን ብጅሮ ዲ ኢጣልያ ተሰሊበን ይርከባ እቲ ምኽንያት ድማ ብሓፈሻ ሰለስተ ኤርትራውያን ተቐዳደምቲ ማለት ኣባል ኣሜሪካዊት ወርልድ ቱር ቲም ኤኤፍ ኤዱኬሽን ኤዚ ፖስት መርሃዊ ቅዱስ ኣባል ቤልጅማዊት ወርልድ ቱር ቲም አንታክ ማርሼ ዋንቲ ጎቤር ማተሪዮ ቢንያም ግርማይን ኣባል ኢጣልያዊት ፕሮ ቲም ድሮን ሆፐር አንድሮኒ ጂዮካቶሊ ናትናኤል ተስፋጽየንን ይካፈሉ ብምህላዎም ብፍላይ ከዓ ቢንያም ካብ ትፅቢት ወፃእ ዘደንቕ ግሉፅን ሕቡን ክእለቱን ብቕዓቱን የንፀባርቕ ብምህላውን እዩ እቲ ቀዳማይ ማለት ተሳትፎ ኤርትራውያን ተቐዳደምቲ ኣብ ግራንድ ቱር ኣብ 2015 ከም ጅማሮ ኣቓልቦ ማዕከናት ዜና ሲሒቡ ከም ዝነበረ ዝዝከር ኮይኑ ብድሕሪኡ ግን ስለ ዝተደጋገመ ንደቂ ኤርትራ እምበር ነቲ ካልእ ዘገድስ ኣርስቲ ኮይኑ ኣይጸንሐን እቲ ካልኣይ ማለት ጉዳይ ቢንያም ግርማይ እንተደኣ ኮይኑ ግን እዚ ወዲ 22 ዓመት ተቐዳዳማይ ኣብዚ እዋን ኣብ ዓውዲ ቅድድም ብሽክለታ ዓለም መዓልታዊ ቀንዲ መዛረቢ ዛዕባ ኣፍቀርቲ ስፖርት ማሕበራዊ መራኸቢታትን ማዕከናት ዜና ስፖርትን ኣብ ርእሲ ምዃኑ ስሙ ካብ ኤርትራውያን ሓሊፉ ኣብ ቤት ነፍሲ ወከፍ ብቅድድም ብሽክለታ ዝግደስ ካልእ ዜጋ ኣትዩ ይርከብ ስም ኤርትራን ተቐዳደምታን ቅድሚ ሕጂ ብጉዳይ ብሽክለታ ኣብ መራኸቢ ብዙሃን ይጥቀስ እኳ እንተነበረ ከም ሎሚ ግን ንገጻት ጋዜጣታት ስፖርት ፈነው ኣየር ቴሌቭዥንን ራድዮን ስፖርት ካልኦት ማዕከናት መራኸቢታትን ኣይባሕቶን ኣስማት ቢንያም ናትናኤል ይኹን መርሃዊ ከምኡውን ኤርትራን ኣፍሪቃን ኣብ ነፍሲ ወከፍ መድረኽ ጅሮ ዲ ኢጣልያ ድሕሪ ዝተወሰነ ኪሎሜተራት ክዝተየሉ ክትንተነሉን ክቃላሕን ምርኣይን ምስማዕን ዕለታዊ ክስተት ኮይኑሎ ኤርትራውያን ተቐዳደምቲ ኣብ ኣፍሪቃዊ መድረኻት ስለ ዝተዓወቱ ኣብ ውድድራት ኤውሮጳ ስለ እተሳተፉ ኣድማዕ ይኹን ዘየድማዒ ፈተነ ምምላቕ ስለ ዘካየዱ ንውድድሮም ምስ ቀዳሞት 10 ብሉጻት ተሰሪዖም ስለ ዝወድኡ ጥራይ ቅድሚ ሕጂ ንማሕበረ ስፖርት ኤርትራ ዕጋቢ ነይሩ ክኸውን ይኽእል እዩ ሕጂ ግን ነዚ ኩነት ምስ በኽሪ ተሳትፎ ቢንያም ግርማይ ኣብ ጅሮ ዲ ኢጣልያ ተቐይሩ ኣብቲ ዝዓበየ መድረኽ ግራንድ ቱር 5ይ ደረጃ መሓዝውን እንተኾነ ንዕግበት ኤርትራውያን ዘይመልእ ውፅኢት ዝኾነሉ ግዜ ተበፂሕሎ እዚ ግን እቲ ውፅኢት ዝነዓቕ ኮይኑ ዘይኮነስ በቕዓትን ማሕለፍያ ውፅኢትን ቢንያም ግርማይ ርእሰ ምትእማን ስለ ዝሕደረሎም ንበኽሪ ዓወት ግራንድ ቱር ብህንጡነት ይጽበዩ ስለ ዘለው ጥራዩ ዝበዝሕ ግዜ ኣብ ውድድር ክላሲክ የንት ቬቬልየም እተዓወተ ተቐዳዳማይ ድሕሪ ሒደት መዓልትታት ንዝካየድ ቱር ፍላንደርስ ንኽዕወተሉ ዝለዓለ ግምት ይወሃቦ ቢንያም ግርማይ ድማ ኣብ ዝሓለፈ መወዳእታ ወርሒ መጋቢት ኣብ መበል 84 ውድድር ክላሲክ የንት ቬቬልየም ጎብለል ኮይኑ ኣብ መዝገብ ታሪኻዊ ዓወት ድሕሪ ምጽሓፉ ኣብዚ ቱር ፍላንደርስ ክካፈል መደብ ኣለዎ እንተደኣ ኮይኑ ተሓቲቱ ነይሩ ንሱ ግን በቲ ኣብቲ እዋን ዝረኸቦ ዓወት ከይሰኸረ ካብቲ ነስመራ ክምለሰሉ ዝመደብክዎ ገለ መዓልትታት ሓሊፉሎ ኣብዚ ውድድር ክቀዳደም ደለኹ ግን ንጓለይን በዓልቲ ቤተይን ናፊቐየን ኣለኹ ካብአን ተፈልየ 3 ዋርሒ ቁፂረ ንስድራይ ቀድሚ ብሽክለታ የሰርዖም ሰሉስ ነቒለ ኣብ ኤርትራ ሓደ ወርሒ ክጸኒሐ ኣብኡ ንጅሮ ዲ ኢጣልያ ክዳለየ ምኽንያቱ ድሌተይ ኣብ ጅሮ ዲ ኢጣልያ ኣብ ሓደ መድረኽ ክዕወትን ኣብ መድረኽ ግራንድ ቱር ዝተዓወተ ቀዳማይ ጸሊም ኣፍሪቃዊ ንምዃንን እዩ ብምባል ልዕሊ ዝና ንስድርኡ ቀዳምነት መሃቡ ብሓደ ወገን ዝድነቕ መልሲ ክህብ እንከሎ ብኻልእ ሸነኽ ከዓ ኣብ መድረኽ ግራንድ ቱር ክዕወት ብምሕላኑ ንገለ ወገናት ሃልወሳ ኮይኑ ዝተረኣዮ መልሲ ኣቕሪቡ ሕልሚ ናይዚ ወዲ 22 ዓመት ተቐዳዳማይ ግን ሃልወሳ ወይ ዘይጭቡጥ ድዩ ነይሩ ኢልና እንተዳ ሓቲትና
كساب حجي أب جيرو قداماي وصيو بزخونه يخون ጸሊም አፍሪካዊ ዘይተበጽሐ ክብሪ ኣይጨበጥ ዳምበር እቲ ብሽዱሸ ጉንበት ፈሊሙ ክሳብ በቅድሚት ማል ሰንበት ትሽዓተ መድረኻት ኣሰላሲሉ ዘሎ መበል 105 ውድድር ጂሮ ዲ ኢጣልያ ከም ዘመልክቶ ገምጋም ናይ ዞም ወገናት ግውይ ምዃኑ ዘረጋግጸልና ካብዚ ድሮ ተሳሊጡ ዘሎ ትሽዓተ መድረኻት ጂሮ እተን 5 ብጎላጉል ዝተዓብለላ ንኪኢላታት ሽኳ ዝምእማ ክኾናን ከለዋ እተን 3 ድማ ዓቐብ ዝበዝሕንን ንሓኾርቲ ዝምቻ መድረኻትን እየን እታ ዝተረፈት ሓንቲ ድማ ውድድር ክሮኖሜትርያ ኣታነጊዳ ንውፅኢት ቢንያም ኣብቲ 5 ምስ ተውህቡ ሰማማዕ መድረኻት ተዳርኢናዮ ኣብ ቀዳማይ መድረኽ ካልኣይ ተርታ ኣብ ሳልሳይ መድረኽ ራብዓይ ደረጃ ኣብ ሓምሻይ መድረኽ ሓምሻይ ተርታ ኣብ ሻድሻይ መድረኽ ራብዓይ ደረጃ ኣብ ሻምናይ መድረኽ ሓምሻይ ተርታ ሒዙ ብሓፈሹ እዚ ኣምባሳደርን ሓበንን ኣፍሪቃ ኮይኑ ዘሎ ተቐዳዳማይ ነዚ ብሉፅ ውፅኢታት እዚ ሓደ ብዘይ እቲ ውፅእ ዝብል ብቕዓት ብቐጻልነት ከመዝግቦ ምኽኣሉ ካልኣይ ኣብ መንቀራቕሮ ኣትዩ ንብቕዓቱ ሙሉእ ብሙሉእ ከንፀባርቐሉ ዝኽእል ዕድል ተሓሪሞን ከሎ ዝረኸቦ ምዃኑ ሳልሳይ ኣብ ዓለም ብሽኳ ኣብ ቀዳማይ ደረጃ ምስ ሰርዑ ከም በዓል ማርካ ቫንዲሽ ዝኣመሰሉ ውርያት ተቐዳድምቲ ገጢሙ ዝሓፈሶ ምዃኑ ወሓለይ ቅጽበታዊ ውድድር ምዃኑ እዩ ዘረድእ ቢንያም ክሳብ ሕጂ ብዝሓ ኣብ ዝተጓደለት ዓባይ ጉጅለ ወይ ሬዲዩስድ ባንች ከምኡውን ኣብ መጠናዊ ዓቐብ ዘሎ መዛዘም ቦታ ብዝያዳ ኣድማዒ ከም ዝኾነዩ ክእመነሉ ጸኒሑ ንሱ እውን እንተኾነ ብዙሕ ግዜ ቃለ መጠይቕ ኣብ ዘካይደሉ እዋን ነዚዩ ክገልጽ ጸኒሑ ሕጂ ኣብዚ ጂሮ ኣፍቀርቲ ቅድድም ብሽክለታ ዓለም ብዓይኖም ይምስክርዎ ከም ዘለዉ ግን ቢንያም ኣብ ለጥ ዝበለ ጎልጎልን ብርክት ዝበሉ ተቐዳደምቲ ኣብ ዝሳተፍዎ ቅጽበታዊ ውድድር ወይ ማሲቭ ስፕሪንት እውን ማዕረ ማዕሪው ብሉፅ ከም ዝኾነ እዩ እዚ ድማ ነቲ ኣብ ጎልጎል ይኹን ዓቐብ ኣብ ሽኳ ይኹን ኣብ ንቡር ጉዕዞ ኣድማዕ ዝኾነ ተቐዳዳማይ ካብቶም ንሓደ ዓይነት ቅርፂ መሬት ወይ ከዓ ኣቃውማ ጉጅለ ጥራይ ዝምልከቱ ከም በዓል ማርክ ካቫንዲሽ ካሌብ ኤዋንን ካልኦትን ተቐዳደምቲ ዝተፈልየን ንዓወት ዝቐረበ ኩሉ መድያዊ ተወዳዳርን ይገብሮ ቢንያም ይኹን ጋንቱ ኣብ ፈለማ ናብዚ ጂሮ ክወፍሩን ከለዉ ብውሕዱ ሓንቲ ናይ መድረኽ ዓወት ንኽረኽቡ እምበር ብሽኳ ብሉፅ ንዝኾነ ተቐዳዳማይ ንትወሃበ ሊላ ማልያ ክወስዱ ኣይመፁን እንተኾነ ግን ሕቡእ ብሉፅ ክእለት ቢንያም ቀልዕ ብምውፁን እቲ ዝረኸቦ ደረጃታትን ነጥብን ተዋሊሉ ኣብ መድረኽ ቀልስታ ማልያ ስለ ዘቐመጦን ኣብዚ ሕጂ እዋን ዓወት መድረኽ ካብ ምንዳይ ሓሊፉ ሊላ ማልያ ንኽውንን ኣብ ሓያል ፃዕሪ ተጸሚዱ ይርከብ ንሊላ ማልያ 147 ነጥቢ ኣውሃሊሉ ለቢስዋ ዘሎ ተቐዳዳማይ ፈረንሳዊ ኣግኖ ዴማርክ ክኸውን ከሎ ቢንያም ድማ ብ120 ነጥቢ ካልኣይ ኮይኑ ይስዕቦ ማርክ ካቫንዲሽ ብወገኑ 78 ነጥቢ ኣኪቡ ብድሕሪ ቢኒ ተሰሪዕሎ ብንኡድ ውፅኢት ቢንያም ሓያሎ እኳ እንተተደነቑ ንሱ ድማ ነታ ማልያ ንምብሓት ይቃለስ እንተሎን በዚ ከምዘይዓገበን ሸትኡ ገና ከምዘይሃረመን እዩ ዝገልጽ መድረኻት ጂሮ ከዓ ኣብዚ እዋን ተፋሪቖም እምበር ገና ስለ ዘይተወድኡ እዚ 1.84 ሜትሮ ዝቕመቱን 70 ኪሎ ግራም ዝሚዛኑን ተቐዳዳማይ ኣብ ዝስዕቡ መድረኻት በዚ ኣቐዲሙ ተዘርዚሩ ዘሎ ምኽንያታትን ኣብ ዝሓለፈ 10 መዓልትታት ዝተረኣየ ሓቅን ኪንዮቲ ሒዝዎ ዝኣተወ ዓወት መድረኽ ናይ ምጭባ ሸቶ ንሊላ ማልያ ሙሉእ ብምሉእ ሕዛእቱ ክገብራ ዘኽእል ብቕዓት ኣለዎ ንሱ እውን እንተኾነ ኣብ ዝመፅእ መዓልትታት ብዙሕ ዕድላ ስለ ዘሎ ካብዚ ዝሓይሽ ውፅኢት ከመዝግብየ ይብል ብርግጽ ድማ ከመዝግብ እዩ ኣብዚ ጂሮ ዝሳተፍ ዘሎ ካሊእ ኤርትራዊ ተቐዳዳማይ ናትናኤል ተስፋፅየን ብቕድሚ ማል ሰንበት ኣብ ዝተቓንዐ ታሻዓይ መድረኽ ጂሮ ዲ ኢጣልያ ካብ ኣዝዩ ኣሰቃቒ ጉድኣት ድሒኑ ኣብቲ 191 ኪሎ ሜትር ርሕቀት ዝሸፈነ መድረኽ ካብ መጀመርያ ምስ ካልኦት 7 ተቐዳደምቲ ሃዲሙ ንፀወታ ተቆጻጺርዎ ዝወዓለ ናትናኤል ኣብ መወዳእታ 36 ኪሎ ሜትር ኣብ ዝነበረ ቆልቁል ነቲ ሓቢርዎ ምስኡ ዝወዓለ ዲያጎ ሮዛ ሓዲጎ ንምኻድ ኣብ ዝፈተነሉ መስመሩ ስሒቱ ብናህሪ ናብ ጸድፋ ኣትዩ ኣብቲ መስኮት ቴሌቪዥን ናብ ተዓዘብቲ ብቐጥታ ዝበፅሐ ፍጻሜ ኣብ ፈለማ ናትናኤል ከቢድ መጉዳእቲ ከም ዝወረዶ ኮይኑ እኳ እንተተረኣየ ፈጣሪ ያቕሊሉሉ ግን ኣብ ሸኻ ሳዕሪ ብምዕላቡ ኣመና ኣይታስየን ከም ውፅኢት ናይ ዝኻ ብሓካይም ድሕሪ ዝተገብረሉ ቀዳማይ ረድኤት ውድድሩ ክሳብ መዛዘሚ ቀፂሉ መበል 91 ኮይኑ ድማ ኣትዩ ናትናኤል ከምዚ ዝኣመሰለ ዓብ ሓደጋ ኣጋጢሞ ክነሱ ተንሲኡ ተስፋ ከይቆረፀን ከይሰንበደን ንቕድድሙ ክዛዘም ብምኽኣሉ ሰፊሕ ናእዳ ክውሕዘሉ ምሲዩ ብዘይካዚ ንሱ ኣብቲ ዕለት ኣብ ምጥቃዕ ንዘጥቅዑ ኣብ መስዓብ ንፀወታ መቕላስ ተገዲምካ ጉጅለ ኣብ ምምራሕን ካልእን ዘርኣዮ ኣዝዩ ንኡድ ፀወታ ካብ መላ ኣፍቃሪ ቅድድም ብሽክለታ ብሓፈሻ ካብ ኤርትራውያን ደገፍቲ ድማ ብፍላይ ኣድናቖት ረኺቡ ናትናኤል ተስፋፅየንን መርሃዊ ቅዱስን ኣብዚ ጂሮ ልክዕ ከም ቢንያም ናይ መድረኽ ዓወት ንኽጭብጥ እዮም ቀሪቦም ዘለዉ ኣብ ውድድር ጂሮ ዲ ኢጣልያ ስፓኛዊ ተቐዳዳማይ ወርልድ ቱር ቲም ትሬክ ሴጋፍሬዶ ዋን ፔድሮ ሎፔዝ ብ37 ሰዓታት 52 ካሊእታትን ሓደ ንኡስ ካሊእትን ብጊዜ ብምምራሕ ሮዛ ማልያ ከምኡውን ጻዕዳ ማልያ ተስፉ መንእሰይ ለቢስሎ ማልያ ንጉስ ዓቐብ ድማ ኣብ ዝባን ኢጣልያዊ ተቐዳዳማይ ፕሮ ኮንቲኔንታል ቲም ዲያጎ ሮዛ ትርከብ
كبرا تختاتلتي مس راديو رنايكم زلخم تحستو سبورت غنا يتزازمن كابز قصيلنا اب زحلف سمون رود بايك ماغازين استبالت مع كنزينا عوت بينيام نعاقمي إرتراوين تقدادمتي يدمغ اب تحت سبلارستي زي صحفتو عنكص ترجمنا كنغربلكم هنا بينيام جرماي اب مخفتي معلتي جيرو دي ايطاليا اجري نيزرلانداوي ماتيو فاندربال تغتيلو كالاي درجه مسحازه ኤርትራ አፍሪካዊት ፈልፋሊት ቅድድም ብሽክለታ ምዃና ተወሳኺ መርትዖ ቀሪቡ ኣብ ዝሓለፈ ወርሒ መጋቢት ቢንያም 6 መዓልታት ቅድሚ ዕለተ ልደቱ ኣብ ሓደ ካብቲ ኣብ ዓለምና ፍሉጥ ዝኾነ ውድድር ክላሲክ የንት ቬቨልየም ዝተዓወተ ፈላሚ ኣፍሪካዊ ኣብ ዝኾነሉ ኩሉ መድያዊ ብቕዓትን ክእለትን ከም ዝውንን ብልጭ ዝበለ መልእኽቲ ሰዲዱ ኣብ 2013 ንዙር ቱርኪ ተዓወተሉ ናትናኤል ብርሃኔ ኣብ ፕሮፌሽናላዊ መድረኻት ውድድር ብሽክለታ ኤውሮጳ እተዓወተ ፈላሚ ጸሊም ኣፍሪካዊ ክኸውን ከሎ ኣብ ዙር ፈረንሳ 2015 ንማልያ ንጉስ ዓቐብ 4 መዓልታት ብምልባስ ኣቓልቦ ዝሰሓበ ዳንኤል ተኽለሃይማኖትካ ኣብቲ ውድድር ማልያ ንጉስ ዓቐብ ዝተኸድነ ናይ መጀመርያ ኣፍሪካዊ ኮይኑ ቢንያም ድማ ኣሰር መንኮርኩር ብሽክለታ ናይቶም ፈለምቲ ዓወታት ዝኾኑ ናትናኤል ብርሃንን ዳንኤል ተኽለሃይማኖትን ይኽተል ኣሎ ኩሉ መድያዊ ዓቕሚ ዘሎ ቢንያም ግርማይ ንቕድድም ብሽክለታ ኤርትራ ናብ ሓድሽ ደረጃ ወይ ዕቤት ናይ ምስግጋር ዓቕሚ ኣለዎ ቅድድም ብሽክለታ ኤርትራ ምንጩ ኣይደረቐን እዩ ይብል ኣብ ማእከል መሰልጠኒ ብሽክለታ UCI ከም ኣሰልጣኒ ኮይኑ ዝዓይ ማይክል ቴዜ ዓወት ቢንያም ኣብ ሰዓት እዩ ተኸሲቱ ነቲ ተረኺቡ ጸንሐ ፍርዕዮ ንኽድንፍዕ ድማ ሓድሽ ሓይሊ ክውስኸሉን ኣብ ኤርትራ ዕቑር ዓቕሚ ከም ዘሎን ዘረጋግጽ እዩ ድማ ይውስኽ ኣብ ኬንያ ተወሊዱ ዝበዝሐ ናይ ቁልዕነት ግዚኡ ኣብ ደቡብ ኣፍሪካ ዘሕለፈ 3 ዓበይቲ ቱራት ዝተዓወተ ክሪስ ፍሩም ንብሪጣንያ ወኪል እዩ ዝቀዳደም ደቡብ ኣፍሪካ ኣብ ቅድድም ብሽክለታ ዓንተር እኳ እንተኾነት ብዘይካ ኒክ ዲላሚኒ ከም በዓል ዳሪል ኢምፔይ ዝኣመሰሉ ኮኸብቲ ተቐዳደምታ ጸዓድዮም መቕልቃል ቢንያም ግርማይ ምስ ኣብ መላእ እቲ ሃገር ቅድድም ብሽክለታ ምዕባይ ዝዕላሙ ኣብ እዋን ሻምፒዮን ቅድድም ብሽክለታ ዓለም 2025 ሩዋንዳ ዝፍጸምን ውጥን 5 ዓመታት UCI ኣጸቢቑ ዝሳነዩ ኣብቲ ውጥን UCI ኣብ ውድድር ሻምፒዮን ዓለም ኣፍሪካዊ ተቐዳዳማይ ኣብ መድረኽ ሽልማት ክርኢ ከም ዝደልዩ ይዛረብ ኤርትራ ንፍቕሪ ብሽክለታ ኣብቲ ካብ 1889 ክሳብ 1941 ዓመተ ምህረት ዝቐጸለ ዘይሕጉስ ዘመነ መግዛእቲ ኢጣልያ ኣዕንቢባቶ ተቐዳድምታ ኣብ ብራኸ ዘለዎ ቦታ ይዓብዩ ንኣብነት ቢንያም ኣብታ ካብ ጽፍሒ ባሕሪ 2325 ሜትሮ ብራኸ ዘለዋ ርእሰ ከተማ ኣስመራ ተወሊዱ እቶም ተቐዳድምቲ ምስ ዝተነጸለ ምልካዊ ስርዓት ከም ዝቃለሱ ቴዝ ይገልጽ ኤርትራውያን ተቐዳድምቲ ኣገዳሲ ክእለት ወይ ባህርያት ቅድድም ብሽክለታ ኣለዎም እንተኾነ ግን እቲ በሪ ክፉት ስለ ዘይነበረ ነዚ ብልጮም ንሕና ይኹን ንሶም ኣይፈለጥናዮን ነርና ድማ ይብል ዘይስሩዕ ቅርፂ መሬቶም ምልከት ምቅላስ ወይ ከዓ ምእላይ ብሽክለታ ንኸማዕብሉ ይረድኦም እዩ ቴዜ ኤርትራውያን ከም ካልኦት ኣፍሪካውያን ተቐዳደምቲ ጽቡቕ ዝሓኽሩ ግንካ ብቐጻሊ ዝወድቁ ዘይኮንስ ኣብ ምልከት ብሽክለታ ብሓፈሻ ኣብ ቁልቁል ድማ ብፍላይ ኣዝዮም ዋሕለታት እዮም ኣብ ኣፍሪካ ነቲ ውድድር ሕዛእቶም ገይሮሞ እዮም ተቐዳድምቲ ኤርትራ ካብ 2010 ዓመተ ምህረት ንድሓር ን8 ካብቲ 11 ውድድራት ሻምፒዮን ተዓዊቶምሉ ብሃገር ደረጃ ድማ 10 ግዜ ሻምፒዮን ውድድር ኪሎሜትር ኣፍሪካ ኮይኖም ይብል እቶም ተቐዳድምቲ ኣምባሳደራት ናይታ ካብቲ ብግህሰት ሰብኣዊ መሰል ዝኽሰስ ስርዓት ብዝሃደሙ ስደተኛታት ኣብ ግጭት ኢትዮጵያ ኢዳ ብምእታዋ ከምኡውን ኣንጻርቲ ኩናት ሩስያ ኣብ ልዕሊ ዩክሬን ደው ንኽብል ዝጽውዕ እማሜ ሕቡራት ሃገራት ብምድማጻ ብዝያዳ ኣብ ማዕከናት ዜና ምዕራብ ስማ እትለዓል ሃገር እዮም እቶም ኣብ ሃገራዊ ውድድራት እተዓወቱ ተቐዳድምቲ ኤርትራ ኣብ ሃገሮም ከዋኽብቲ ከም ዝኾኑ ቴዘ ይገልጽ ኣብ 2015 ዳንኤል ተኽለሃይማኖትን ኣብ ዙር ቱርኪ ሳልሳይ ደረጃ ዝሓዘ መርሃዊ ቅዱስን ኣብ ጎደናታት ኣስመራ ብደስታ ዜሮምን ብመራሕቲ ሃገር ኢሳያስ ኣፈወርቂ ኣቀባብላ ተገይሩሎምን ቢንያም ግርማይ እውን ድሕሪ ዓወት የንት ቬቨልየም ተመሳሳሊ ስነ ስርዓት ኣቀባብላ ምእንታን ከስተማቕር ነቲ ጋጣሚ ንኽጽበ ዓቕሊ ኣይነበሮን ንሱ እውን ኣብቲ እዋን ካበይ ከም ዝመጻኹ ይፈልጥ እየ እዚ ዓወት እዚ ዘዕብድ እዩ ናብ ሃገረይ ክምለስ ተሃንጢ ኣለኹ ኢሉ ነይሩ ቴዜ ናይ ፈለማ ዓወታት ተቐዳድምቲ ኤርትራ ጸገም ከም ዝፈጥር እዩ ዝገልጽ ነቶም ውልዶ ተቐዳድምቲ ኣብ ኤውሮጳ ኣመና ቀልጢፍና ብሃወኽ ናብ ዓበይቲ ውድድራት ኣእቲናዮምን ልዕሊ ዓቕሞም ይህሊኽናዮምን ናይ ቢንያም ዓቕልን ብጥንቃቐ ዝተወጠነ ዕቤትን ግን ዘሐጉስን ዝናኣድን እዩ ድማ ይብል ኣብ መወዳእታ ድማ ኣብዚ ግዜ እዚ ገና ብእዋኑ ኣብ መበል 18 ዓመቶም ኢና ኣለሊና ንመርጾም ነዚ ድማ ኣብቲ ከም ዝዓብዩ ዝገብሮም ዘሎ ጽፉፍ ውዳቤና ኢና ነስተውዕሎም
ኣብ መበል 22 ዓመቱ ኣብ ዓብስም ዘለዎ ውድራት ኤውሮጳ ክዕወት ዝኽኣለ ቢንያም ኣብነት ናይዝዩ እቲ መደብ በዚ መቓንዝን ተደኣ ቀጺሉ ኸዓ ኣብ ኤርትራ ብቐጻልነት ብሉጻት ስለ ዝፈርዩ ካልኦት ተቐዳድምቲ መሰሲሎም ከም ዝወፁ ዘጠራጥር የለን ብምባል ርእቱ ደምዲሙ ካብ ጂሮ ዲ ኢጣልያ ናብ ኩዕሶ እግሪ ምስ ንሰገር ድማ ናይ ዝዓመት እዚ ውድድር ኩዕሶ እግሪ ፕሪምየር ሊግ ዓዲ እንግሊዝ ኣብ ድር ኩኺት ምዛም ኣብ ዝበፅሐሉ ክለባት ሳውዛምፕተንን ሊቨርፑልን ሎሚ ምሸት ካብ ሰዓት 9:45 ጀሚረን ኣብ ስታድየም ሴንት ሜሪ ክጋጠማየን 86 ነጥቢ ኣዋሊላ ዘላ ሊቨርፑል ኣብዚ ናይ ሎሚ ምሸት ግጥም ዓወት እንተዳ ቀኒዕዋ ምስታ ኣብ 9 ነጥቢ ንሰሌዳ ፕሪምየር ሊግ ትመርሕ ዘላ ማንቸስተር ሲቲ ንዘሎ ጋግ ነጥቢ ካብ 4 ናብ 1 ለጣቕ ከተብልያ እዚ እንተዳ ኮይኑ ድማ ነዚ ናይ ሎሚ ወቕቲ ውድድር ንፕሪምየር ሊግ እትዕወተሉ ጋንታ 22 መጋቢት ኣብ ዝካየድ ስነ ስርዓት ምዕፃው መጋረጃያ ክትፍለጥ ማለት እዩ ኣብ መዛዘሚ ዕለት ማንቸስተር ሲቲ ኣንጻር ኣስቶን ቪላ ሊቨርፑል ኣንጻር ወልቭስ ክፋለማየን ውድድር ፕሪምየር ሊግ ብዘይካ ብጋንታ ደረጃ ብውልቅውን ልቢ ሰዓብቲ እቲ ውድድር ኣንጠልጢሉሎ ኣጥቃዒ ክለብ ሊቨርፑል ግብፃዊ መሐመድ ሳላሕ ብ22 ጎላት ንውድድር ወርቃዊ ጫማ ወይ ከዓ ብሉፃ ምዝጋብ ሸቶ ኣብ ምምራሕ ይርከብ ኣጥቃዒ ቶተናም ደቡብ ኮርያዊ ሶንግ ሆንግ ሚን ድማ ብሓንቲ ጎል ድሒሩ ካልኣይ ደረጃ ሒዙሎ ብሳልሳይ ደረጃ ተሰሪዑ ዘሎ ድማ 18 ጎላት ኣመዝጊቡ ዝርከብ ፖርቹጋላዊ ኣጥቃዒ ማንቸስተር ዩናይትድ ክርስቲያኖ ሮናልዶ እዩ ኣብ መዕፀዊ መዓልቲ ናይ ሳላሕ ሊቨርፑል ምስ ወልቭስ ናይ ሶን ቶተናም ምስ ኖርዊች ሲቲ ናይ ሮናልዶ ማንቸስተር ዩናይትድ ምስ ክሪስታል ፓላስ ክጻወተን ዝኸበርኩም ኣፍቀር ስፖርት ንሎሚ ተሰናዲኡ ዝነበረ ትሕዝቶታት ሰሙናዊ መደብ ስፖርት ተፈጺሙሎ ኣብ ዝቐጽል ሰሙን ብኻልእ ዝተፈላለየ ክሳብ ንራኸብ ንኹልና ሰላም